ኣርእስተ ዜና። ብምኽንያት ዓለም ለኸ ቅልውላው ዘጋጠመ ጸገም ቀረብ ነዳዲ ንምጽዋር ዘኽእሉ ውሳነታት ከም ዝተመሓላለፈ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ገሊጾም። ሎሚ እንህቦ ድምፂ ጽባሕና ዝውስን እዩ ብምባል ነበርቲ ዞባ ሆሮ ጉድሩ ካርዲ መረጻ ብምውሳድ ይርከቡ። ሰላም ጥዕና ሃበለይ ዝኸበርኩም ተመልከትቲ፣ ከመይ ተምስዩ? ልክዕ ሰዓት 1 ኮይኑ ከምቲ ልሙድ ነዚ ሰዓት ተዳለዉ ዜናታት ሒዝና መጺና ኣለና። ዜናታት ብምምራሕ ድማ ምሳኹም ጸንሕ ኣነ ብርሃን ፍስሃ። ፈለማ ብሓጸር ዜናታት ኢና ክንጅምር። ኣብ ቅልጡፍ ምንቅስቓስ እትርከብ ኣዲስ ኣበባ ንኹሉ ዘሳትፍን ኣርሒቑ ዝሓስብን መግለጺት ትልሚ ልምዓት ከተማና እያ ክብሉ ቀዳማይ ሚኒስትር ኣብይ ኣሕመድ ኣብ መልእኽቶም ኣመሓላሊፎም። ቅልጡፍ መሰረተ ልምዓታት ብምስፍሕፋሕ ናይ ዘበናዊ ከተማ መፍትሕታት ብምቕራብ መካተቲ ብዝኾነ መልክዕ መንበሪ ገዛ ብምህናፅን ዘላቒ ዕቤት ብምርግጋፅን እናሰራሕናዮ ንርከብ ስራሕቲ ንሎሚ ጥራሕ ዘይኮነስ ንፅባሕ ወለዶ እውን እዩ ኢሎም። መናሃርያ ዲፕሎማሲ ኣፍሪካ ስለ ዝኾነት ኣዲስ ኣበባ እናዓበየት ንትርከብ ኣህጉር ምስ ዓለም እተራኽብ እያ ዝበሉ እቶም ቀዳማይ ሚኒስትር፣ ኢትዮጵያ ናብ ዕዳጋ ኣፍሪካ ስትራቴጂካዊት መእተዊት በሪ ስለ ዝኾነት ንዓለም ለኸ ምሕዝነት ማእከል ክትከውን እውን ገይርዋ እዩ ኢሎም። ኣብ መወዳእታ ድማ ብኢትዮጵያ ኢንቨስት ይግበሩ፣ ንኢትዮጵያ ይጎብንዩ፣ ሓቢሮም ምስ ኢትዮጵያ ይዕበዩ ክብሉ ቀዳማይ ሚኒስትር ኣብይ ኣሕመድ ኣተሓሳሲቦም። ብምኽንያት ኲናት ማእኸላይ ምብራቕን ዓለም ለኸ ቅልውላውን ዘጋጠመ ጸገም ቀረብ ነዳዲ ንምጽዋር ዘኽእሉ ውሳነታት ከም ዘመሓላለፈ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ገሊጾም። እቶም ሚኒስትር ኣብ ማእኸላይ ምብራቕ ዘሎ ዘይምርግጋዕ ኣብ ልዕሊ ቀረብ ነዳድን ኣብ ልዕሊ ቀረብን ዕዳጋን ነዳዲ ሃገርና ከብጽሖ ዝኽእል ጸቕጢ ከምኡ እውን መንግስቲ ዝኽተሎም ኣንፈታት ብዝምልከት ንኢዜኣ መብርሂ ሂቦም ኣለዉ። ክሳብ ሕዚ 262 ቢልዮን ብር ድጎማ ከም ዝገበረ ብምልዓል በብወርሑ ድማ ካብ 15 ክሳብ 20 ቢልዮን ብር ንድጎማ ከም ዝተመደበ እዮም ገሊጾም ዘለዉ። ዘጋጠመ ሕጽረት ቀረብ ነዳዲ ኣብ ልዕሊ ዜጋታት ማሕበራውን ኢኮኖሚያውን ጸቕጢ ከይሕድር ብፍትሓውነት ንምምራሕ መንግስቲ ካብ ሎሚ ጀሚሩ ተግባራዊ ዝኸውን ውሳነ ኣወሃህባ ቀዳምነት ምሕላፉ እቶም ሚኒስትር ዕላዊ ገይሮም ኣለዉ። ብመሰረት እዚ ድማ ቀዳማይ ነዳዲ ዘጓዓዕዛ ተሽከርከርቲ ቀዳምነት ክወሃበን፣ ካልኣይ ዝለዓሉ መፍረይቲ ትካላት ኤክስፖርት ብቐጥታ፣ ፍሉይ ትኹረት ዝደልዩ ውልቃውን መንግስታውን ፕሮጀክታት ብቐጥታ፣ ንግዲ ኣታውን ወፃእን ሓዊሱ ንመሰረታዊ ሃለቕቲ ፍርያትን ዘጓዓዕዙ ተሽከርከርቲ፣ ሕርሻ ዘዘምና ትራክተራት፣ ናይ ከተማን ሃገር ኣቋረፅትን ናይ ህዝቢ ተሽከርከርትን፣ ከምኡ እውን ብናፍጣ ዝሰርሓ ናይ ህዝቢ መመላለስቲ ተሽከርከርቲ ነዳዲ ብቐዳምነት ክረኽባ ዝገብር ኣሰራርሓ ኣጠቓቕማ ነዳዲ ተግባራዊ ከም ዝኸውን እዮም ገሊጾም ዘለዉ። ካብ ሕብረተሰብ ትጽቢት ዝግበረሎም ተግባራት እውን ዕላዊ ኮይኖም እዮም። ንሳቶም እውን ቀዳማይ ነዳዲ ብቁጠባ ምጥቃም፣ ካልኣይ ኣማራፅታት ሓደስቲ ሓይልታት ናይ ምጥቃም ሜላ ምስዓብ፣ ከምኡ እውን ባህሊ ጉዕዞ እግሪ ምጉልባት፣ ኣድለይቲ ዘይኮኑ ፕሮግራማት ጉዕዞ ምስራዝ፣ ህዝባዊ ትራንስፖርት ምጥቃም፣ ኣብ ዕድጊት ነዳዲ ዝረአ ዘይሕጋዊ ተግባራት ብምቅላዕ ምስ መንግስቲ ተሓባቢሩ ክሰርሕን ጻውዒት ኣቕሪቦም ኣለዉ። ሚኒስትር ገንዘብ ኣሕመድ ሽዴ ምስ ፕሬዚዳንት ባንክ ኢንቨስትመንት መሰረተ ልምዓት ኤስያ ኣብ መንጎ ኢትዮጵያን ባንክ ኢንቨስትመንት ዘሎ ርክብ ከጠናኽሩ ኣብ ዝኽእሉ ጉዳያት ተዛትዮም ኣለዉ። ኣብቲ ዘተ ስራሕቲ መሰረተ ልምዓት ንምስፍሕፋሕ ኣብ ዝኽእሉ ጉዳያት ብፍላይ ድማ ንፕሮጀክት ዓለም ለኸ መዕርፎ ነፈርቲ ቢሾፍቱ ብፋይናንስ ንምድጋፍ ዘኽእል ዘተ ተኻይዱ ኣሎ። ኣይተ ኣሕመድ ሽዴ ፕሮጀክት ኣህጉራዊ መዕርፎ ነፈርቲ ቢሾፍቱ ኢትዮጵያ ከም ዞባዊ ማእኸል ኣቪዬሽን ኣብ ምዕባይ ልዑል ተራ ከም ዝፃወት እዮም ኣብሪሆም ዘለዉ። ባንክ ኢንቨስትመንት መሰረተ ልምዓት ኤስያ ኣብ ህንፀት መሰረተ ልምዓት ዘለዎ ተሳትፎ ውልቀ ሴክተር ንምሕያል ዝገብሮ ደገፍ ኣገዳሲ ምዃኑ እውን ኣረዲኦም እዮም። መንግስቲ ኢትዮጵያ ኣብ ዝሓለፉ 8 ዓመታት ዝተኸተሎ ንቑሕን ስልታውን ኣንፈት ዲፕሎማሲ ርክብ ወፃኢ ሃገርና ናብ ዝለዓለ ዓለም ለኻዊ ብራኸ ዘሰጋገረ መሰረት ምንባሩ ኣገልግሎት ኮሚኒኬሽን መንግስቲ ገሊጹሎም። ቀንዲ መለክዒ ምንቅስቃስ ዲፕሎማሲ ናይ ለውጢ መንግስቲ ብሔራዊ ረብሓ ኢትዮጵያ እንትኸውን፣ ሃገርና ብዝኾነ ይኹን ኩነታት ኮይና ናይ ባዕላ ሉዓላውነትን ድሌት ልምዓትን ማእኸል ዝገበረ ርክብ ወፃኢ እናተኸተለት ጸኒሓ እያ። ኣብ ዲፕሎማሲያዊ መድረኻት ዓለም ጽዕንቶኣ እናጎልሀን ጥንካረኣ እናጎልበተን ዝመጸት ሃገርና ሕዚ እውን ዓንዲ ፓን ኣፍሪካኒዝም ተምሳሌት ጽንዓትን ምዃና ንዓለም ደጊማ ኣብ ዘረጋገጸትሉ ናይ ታሪኽ ምዕራፍ ትርከብ እውን ኢሉ እቲ ግልጋሎት መንግስቲ። ኣብዚ ተለዋዋጢ ዓለም ለኻዊ ኩነታት ብሱል ስትራቴጂ ዝምራሕን ብብሔራዊ ረብሓ ትኹረት ዝገበረን ርክብ ወፃኢ ዲፕሎማስን ስራሕትና ተጠናኺሩ ንክቕጽል ዜጋታትና ብኩሉ መዳይ ኣምባሳደር ሃገሮም ብምዃን ብጽሒቶም ኣጠናኺሮም ንክቕጽሉ መንግስቲ ጻውዒት የቕርብ። ሕዚ ድማ ናብ ናይ መረፃ ዜና እዩ ክሓልፍ። ሎሚ እንህቦ ድምፂ ንጽባሕና ዝውስን እዩ ብምባል ነበርቲ ዞባ ሆሮ ጉድሩ ካርዲ መረፃ ብምውሳድ ይርከቡ። ኢትዮጵያ ብዴሞክራሲያዊ መረፃ ኣብነት ንክትከውን ኣብ ምግባር እውን ብጽሒቶም ንምውፃእ ከም ዝተዳለዉ እዮም ገሊጾም ዘለዉ። ንጸብጻብ ኤጄ ኤንጂፈታ ሙሉ ብርሃን ግርማይ ከም ስዕብ ክተቕርቦ እያ። ሕድሕድ ዜጋታት ኣብ መረፃ ዝገብርዎ ተሳትፎ ኣብ ህንፀት ዲሞክራሲያዊ ስርዓት ዓብዪ ቦታ ኣለዎ። ኣብ ኸይዲ እዚ እውን ድምፂ ሕድሕድ ዜጋታት ዝለዓለ እጃም ከም ዘለዎ ይእመን እዩ። ኣብ ዞባ ሆሮ ጉድሩ ወረዳ ራሪ ጅማ ዝርከቡ ነበርቲ እውን ኢትዮጵያ ብዲሞክራሲያዊ መረፃ ኣብነት ንክትኸውን ብፅሒቶም ኣብ ምግባር ከም ዝርከቡ ይገልጹ። Warri kaan fudhatanii warri hin fudhanne. ካርዲ መረፃ ንምውሳድ ኢና ኣብ ዝተረኺብና። መረፃ ዓብዪ ሃገራዊ ጉዳይ ምዃኑ ይፍለጥ እዩ። ኩሉ ሰብ ካርዲ መረፃ ክወስድ ከም ዝግባእ ይስምዓኒ። Kaardii filannoo 30rraa kaasnee. ካርዲ መረፃ ንወስድ ኣለና። ካርዲ መረፃ ዕድል ሃገር ኣብ ምውሳን ዝለዓለ ኣበርክቶ ኣለዎ። ኣብ መበል ሻውዓይ ሃገራዊ መረፃ ንምስታፍ ተዳሊና ኢና። ሎሚ እንህቦ ድምፂ ጽባሕና ዝውስን እዩ ብምባል እውን እቶም ነበርቲ ካርዲ ኣብ ምውሳድ ከም ዝርከቡ ይገልጹ። Filannoo kana fudhachuu kanan dhufee filannoodhaafi kaardii kana gaafan fudhadhu immoo. ሕዚ ካርዲ መረፃ ክወስድ እየ መጺአ። መንግስቲ ዝመርጽ ኣብዚ ዓዲ ዘሎ ዜጋ እዩ። ስለዚ ተሳትፎ ክንገብር ይግባእ። ኣነ እውን ካርደይ ወሲደ እየ። Hawaasni keenya filannoo marsaa torbaffaa kana. ኣብ ከተማና ንመበል ሻውዓይ ግዜ ዝምረጽ መንግስቲ ንምምራጽ ተዳሊና ኢና። እዚ ንህዝቢ ከተማና ዝለዓለ ረብሓ ኣለዎ። ዝኾነና ንምምራጽ ተዳሊና ኢና። ምዝገባ መረጻ ካብ ዝጅምር ኣትሒዝና መሰልና ንምጥቃም ተዳሊና ኣለና። ካርዲ መረጻ ብኣግባብ ብምሓዝ ድምፂ ኣብ ዝወሃበሉ ዕለት ዲሞክራሲያዊ መሰሎም ናብ ተግባር ንምቕያር ድልዋት ምዃኖም እውን እቶም ነበርቲ ይገልጹ። ናብ ካልእ ዝርዝር ዜና እንትንሓልፍ ድማ ኣብዚ ቅነ ዝተፈረመ 13.1 ቢልዮን ኢንቨስትመንት ቀጥታ ወፃኢ ተመራጽነት ኢትዮጵያ ዘረጋገጸ ምዃኑ እዩ ተሓቢሩ ዘሎ። ኣብ ኢትዮጵያ ኢንቨስትመንት ካብ ዝተገብሩ እዚ ራብዓይ ቢዝነስ ፎረም እቲ ዝለዓለ ስምምዕነት ኮይኑ ተኣናጊዱ ኣሎ ማለት እዩ። ንጸብጻብ ሃብታሙ ተክለስላሴ፣ ድሃብ ያሲን። ትድለይ ብዘይ ወሰን ብዘይ ዝኾነ ዶብ እዩ። መንገድኻ ቅኑዕ ተኾይኑ ኢትዮጵያ ብልዑል ብርኪ ምምራጻ ድማ ሓዱሽ ብስራት ኮይኑ ኣሎ። ልዑል ሽምን ዓቕምን ዘኻዕበቱ ኢንቨስተራት ገዝኦም ክገብርዋ መሪጽናያ ኢና ኣብ ዝበልዎ ሃገር ኢትዮጵያ ስምምዕነት 13 ቢልዮን ዶላር ገይሮም ኣለዉ። This deal represents a staggering total investment, are you ready, of more than 10 billion US dollars. ኣብ ኢትዮጵያ ኢንቨስት እንትገብሩ እውን ንራብዓይ ግዜ ፎረም ቢዝነስ ታሪክ ዝተጻሓፈሉ ኮይኑ ኣሎ። ኢትዮጵያ እንተተረኺቡ 2.4 ቢልዮን ዶላር ክፍጽመሉ እየ ኢላ ዝሓሰበቶ ክብ ኢሉ 13.1 ቢልዮን ዶላር ስምምዕነት በጺሑ እዩ። ኣብ ዝሓለፈ ዓመት ኣብ ሳልሳይ ፎረም ስምምዕነት 1.6 ዶላር ስምምዕነት ጥራሕ እዩ ተፈሪሙ ነይሩ። ዝበለጸ ምትእምማን፣ ዝበለጸ ተደላይነት ድማ ሉብ ዘበን ተራእዩ ኣሎ። And now the deal being signed for 235 million US dollars here on the 2026 Invest in Ethiopia event. ኣፍሪካ ዘይተተንከፈ ሃፍትን ዕዳጋን ሒዛ ኣላ። ኢትዮጵያ ድማ መእተዊ በሪ እያ። እቲ ስምምዕነት ነዚ ሓቂ እዩ ኣግሂዱ። እቲ ሕቶ ብኸመይ ሽሞም ዝገነነ ሰብ ሃፍቲ ኢትዮጵያ መሪጾም፣ ብኸመይከ መዕረፊ ምዕባለኦም ንኽትከውን ሓርዮማ ዝብል እዩ። በዚ እውን ንስራሕ ማሕለኻ ኮይኑ ዝጸንሐ ከይዲ ሃገር በቆል መመሓየሺ ቁጠባ መፍትሒ ኮይኑ እዩ። በዚ እውን ትማሊ ዝነበረ ኣሰራርሓ ተወጊዱ ዕድጊት ሸርፊ ወጻኢ ብዕዳጋ ዝውሰን ኮይኑ ኣሎ። ጽዕንቶ ኮይኑ ዝጸንሐ ዕዳ ወጻኢ እውን ኢንቨስተራትን ትካላትን ንኽሃድሙ ገይርዎም ጸኒሑ እዩ። እዚ እውን ታሪኽ ኮይኑ እዩ። ጎረቤት ሃገር ኬንያ እውን ኣብ ዝሓለፈ ሰሙን ረኺበዮ ዝበለት 2.9 ቢልዮን ዶላር ስምምዕነት እንትነጻጸር ብ10.1 ቢልዮን ዶላር ወይ እውን ብ4.5 ዕጽፊ ኣፈላላይ ኣለዎ። It is $2 billion, ladies and gentlemen. ካብዚ ታሪኻዊ ስምምዕነት እቲ 10 ቢልዮን ዶላር ኣብ ዓለም ብተሓዳሲ ሓይሊ ሹም ኣፍልጦ ዝተኸለ ኩባንያ ሚንግያንግ ኢንጂነሪንግ ግሩፕ እዩ። እቲ ኩባንያ ንሉዓላውነት ሓይሊ መንገዲ ንትጸርግ ሃገር ውሕስና ክኸውን ብመሰረተ ልምዓት ተሓዳሲ ሓይሊ ብሃይድሮጅንን ብሓምለዋይ ኣሞንያ መሰረት ምህርቲ ዝዋፈር እዩ። 500 ዶላር ዝተሰማምዐ ግሩፕ ሊያዌንግ ፋንግዳ ግሩፕ ፋብሪካታት ሓፂንን መድሓኒትን ዝሃንጽ እዩ። ካብ ስሩዕ ሓይሊ ኤሌክትሪክ ወጻኢ ዝኾኑ ከባብታትና ብርሃን ይረኽቡ ኣለዉ። ብመሰረት እቲ ስምምዕነት 150 ሚልዮን ዶላር ኣሜሪካ ዘለዎ ሳንኪንግ ነዚ ሸኽሚ ዘፋኹስ እዩ። ንመንበሪ ኣባይትን ንትካላት ንግድን ኣረብ ሓይሊ ሶላር ይዝርግሕ። ካብቲ ዓብዪ ስምምዕነት ዓበይቲ ትካላት ምዕባለ ንእትደሊ ሃገር ናብ ትርጉም ዘለዎ ምልዕዓል ንኽጽንበሩ ገይሩ እዩ። ብርግጽ እውን ምሩጻት ንምርጽቲ ሃገር ናይዚ ሓድሽ ከይዲ መርሆ እዩ። የምንከተለው አፕሮች በጥቅል የውጭ ኢንቨስተር ሳይሆን ሄድ ሃንት እያደረገ አቅም ያላቸው ንስዕቦ ኣካይዳ ብሓፈሻ ኢንቨስተር ወጻኢ ብዝብል ዘይኮነስ ዓቕሚ፣ ልምዲ ዘለዎም፣ ፍልጠቶም፣ ገንዘቦም ንምፍሳስ ድልዋት ዝኾኑ፣ ካብ መንግስቲ ቀጥታ ሓገዝ ተዝግበረሎም፣ ብስግግር ፍልጠት ብንደልዮ ሸርፊ ወጻኢ ዝረኣይ ዝጭበጥ ውጽኢት ዘለዎም ሰብ ሃብቲ ካብ ኩሉ ዓውዲ እናምጻና ኢና ዘለና። 13.1 ቢልዮን ዶላር ቅድሚ ዓመታት ሕልሚ እዩ ነይሩ። ነዚ እውን እዩ ካብ ሮይተርስ ክሳብ ብሉምበርግ፣ ካብ ዠንዋ ክሳብ ቢዝነስ ኢንሳይደር ኣፍሪካ ኩሎም ብሓደ ድምፂ ብርግፅ እውን ኢትዮጵያ ማእኸል ስሕበት እያ ክብሉ ዝመስከሩ። ብቐጥታ ኢንቨስትመንት ወፃኢ ሃፍቱ ኣፍሲሱ ቴክኖሎጂ ዘሰጋግር እምበር ንሓፂር ግዜ ጸኒሑ ኣክስዮን ሸይጡ ዝጠፍእ በዓል ሃፍቲ የለን። ብነፃነት ሰሪሕኻ ሃገርን ዓርስኻን ምጥቃም እዩ ትውዕል። እቲ ስምምዕነት ጅማሮ ሓምለዋይ ኣሰር ኣብ ጽኑዕ መሰረት ዝተክል፣ ንጽባሕ ዘደላድል ስንቂ ዝርከብ። በ2032 የኢትዮጵያ ኢኮኖሚ ኣብ 2032 ቁጠባ ኢትዮጵያ ተዋሓደ ካብ ኣፍሪካ ካልኣይ ቁጠባ ክኸውን እዩ። ኣብ 2036 ቁጠባ ኢትዮጵያ ካብ ኣፍሪካ ተቐዳማይ ቁጠባ ክኸውን እዩ። ነዚ ክንዕውት ኢና። ደው ዘብለና ነገር ኣይህልውን። እቲ ዓብዪ ኢኮኖሚ ኣብ ካሊእ ታሪኽ ኣትዩ ይርከብ። ኮኸብ ምብራቕ ኣፍሪካ ካብ ርሑቕ ንኽትምረጽ ይገብር ኣሎ። ኢትዮጵያ ተደላይነታ ክብ ንኽብል ኣመላኺቱ እዩ። እዚ ኩሉ ግና መውጽኢ መተንፈሲ በሪ እንተዘይሃልዩ ተዓጺኻ ምንባር እዩ ዝኸውን። ብምዃኑ እውን ንስጉምቲ ትፍታሕ ዘቃርብ መንገዲ እዩ ዝኸውን። ሕዚ እውን ዜናታትና ይቕጽሉ። ናብ ዜና ዕዳጋ ኢና ክንሰግር። ሃገር ቦቀል ምምሕያሽ ቁጠባ ኣብ ዓውዲ ንግዲ ግሁድ ለውጢ ንክምዝገብ ኣኽኢሉ ኣሎ ክብሉ ሚኒስትሪ ንግድን ዞባዊ ምትእስሳርን ካሳሁን ጎፌ ተዛሪቦም። ኣብ ክልል ዓፋር ዝተሃነጸ ማእኸል ንግዲ እንስሳ ሰመራ ርእሰ ምምሕዳር እቲ ክልል ኣወል ኣርባን ሚኒስትራትን ኣብ ዝተረኸብሉ ሎሚ ተመሪቑ ግልጋሎት ምሃብ ጀሚሩ ኣሎ። ዶክተር ካሳሁን ጎፌ ኣብቲ እዋን ከም ዝበልዎ፣ ኢትዮጵያ ሃገር ቦቀል ምምሕያሽ ቁጠባ ተግባራዊ ድሕሪ ምግባር ካብ ዘፈር እንስሳ ትረኽቦ ወሲኹ ኣሎ ኢሎም። ንኣብነት ኣብ ዝሓለፉ ሸሞንተ ኣዋርሕ ጥራሕ ካብቲ ዓውዲ 39 ሚልዮን ዶላር ኣታዊ ከም ዝተረኸበ እዮም ገሊጾም ዘለዉ። ሎሚ ዝተመረቐ ማእኸል ብልዕሊ 70 ሚልዮን ብር ዝተሃነጸ እንትኸውን፣ ብልዕሊ 1 ቢልዮን ብር ወጻኢ ኣብ ዝተፈላለዩ ከባብታት 10 ማእኸላት ይህነጹ ከም ዘለዉ እውን ኣመላኺቶም። ወፍሪ ኢትዮጵያ ተፍሪ ካብ ወጻኢ ዝኣቱ ምህርትታት ብናይ ውሽጢ ዓዲ ካብ ምትካእ ኣብ ዝሓለፈ ኣብ ዓበይቲ ፋብሪካታት ዘሎ ባህሊ ስራሕ ብልዑል መጠን ቀይርዎ ይርከብ። እቲ ወፍሪ ብኣማኢት ኣሽሓት ንዝቑጸሩ ዜጋታት ሰፊሕ ዕድል ስራሕ ሒዙ ምምጽኡ እውን እዩ ተገሊጹ ዘሎ። ንጸብጻብ ሳምሶን ገድሉ፣ ናዝሬት በሪሁ። ድምፂ ማሽናት ተስፋ ኣብ ዝዘርኣሉ፣ ምብዛሕ ፋብሪካታት መንገዲ ብልጽግና ኣብ ዘመላኸተሉ ኣብዚ እዋን፣ ምንቅስቓስ ኢትዮጵያ ተፍሪ ኣብ ኢንዱስትሪ ምፍራይ እዛ ሃገር ሓዱሽ ዋና ብርሃን ኮይኑ መጺኡ። የሀገር በቀል ኢንዱስትሪዎች ሃገር በቆል ኢንዱስትሪታት ኣብ ዕዳጋ ዘለዎም ብጽሒት ብዓርሱ ካብ ኢንዱስትሪ ሓጺን መጺን ክሳብ 25 ሚእታዊ እናዓበየ ዘለሉ ኩነታት ኣሎ። እዚ ሪፎርም ማይክሮ ቁጠባ ድማ ንኸምዚ ዓይነት ኢንዱስትሪታት ልዑል ግደ ኣበርኪቱ እዩ። ድሕሪ ሪፎርም ቁጠባ ናይ ምፍራይ ዓቕሞም ናብ 35 ሚእታዊ ዓብዩ እዩ። እዚ ምንቅስቓስ ምህርቲ ወጻኢ ሃገር ብናይ ውሽጢ ዓዲ ናይ ምትካእ ቁጠባዊ ሽቶ ጥራሕ ዘይኮነስ፣ ብኣሽሓት ንዝቑጸሩ ዜጋታት ናይ ዕለት ምግብን ናይ ጽባሕ ተስፋን ባህሊ ምንባርን ዝኾነ ሓዱሽ በሪ ዕድል እዩ። በኢንዱስትሪያል ኬሚስትሪ ነው የመጀመሪያ ዲግሪ ያለኝ። ፈላማይ ዲግረይ ኢንዱስትሪያል ኬሚስትሪ እዩ። ከምዚ ዓይነት ትካላት እንተዘይህልዉ ብዙሕ ቁጽሪ ስራሕ ዘይብሉ መንእሰይ ክህሉ ነይሩ እዩ። ኣብዞም ዓበይቲ ኣፍረይቲ ኢንዱስትሪታት ሓይሊ ደቂ ኣንስትዮ ሞተር ለውጢ ኮይኑ እዮም። ትማሊ ኣብ ስራሕቲ ገዛ ዝተሓጸረ ኣእዳው ሎሚ መፍትሕ ቴክኖሎጂ ብምሓዝ ንዕዳጋ ዓለም ዝበቕዑ ምህርትታት ብጽሬት የፍሪ ኣሎ። ጠዋት እንመጣለን፣ ሰርተን እንገባለን። ያው ለራስም ለውጥ ነው። ያው ሴት ልጅ ብዙ ጊዜ በልጅ ንግሆ መጺና ሰሪሕና ንኣቱ። እዚ ንዓርሳ እውን ለውጢ እዩ። ጓል ኣንስተይቲ ብቆልዑ ተታሒዛ ኣብ ገዛ እያ ትውዕል። ብወገነይ ግና ነዚ ኣይምዕድን። ክትሰርሕ ኣለዋ። ተዘይሰሪሓ ንደቃን ንስድራ ጽቡቕ ኣይኮነን። አይ፣ በጣም ደስ ይላል። እኔ ለልጄ ሳይሆን ለእኔ። ብጣዕሚ ደስ ዝብል እዩ። ንደቀይ ጥራሕ ዘይኮነስ ኣነ እውን ወጺኤ ሰሪሐ እንትኣቱ ቀሊል ነገር ኣይኮነን። ብፍላይ ዓቕሙ ንዝደኸመ ሰብ ሓጋዚ እዩ። ይህ ስራ መከፈቱ አንደኛ ለእኛ እዚ ስራሕ ምኽፋቱ ሓደ ንዓና፣ ቀጺሉ ድማ ንተረባሕቲ ከም ሃገር ጽቡቕ ኢለ እየ ዝኣምን። ሎሚ ዝተቖጸርሉ ፋብሪካ ጽባሕ ዓርሶም ክኢሎም ናብ ኣፍራይነት ዝሰጋገርሉ ቤት ትምህርቲ ተግባር እውን ኮይኑሎም እዩ። አፕግሬድ እያደረግን ነው ከውጭ ሰዎች ጋር መስራታችን። ዕቤት እናርኣና ኢና። ምስ ናይ ወጻኢ ሰባት ምስራሕና ብዙሕ ዘዋህለልናዮ ፍልጠት፣ ባህሊ ስራሕ፣ ብዙሓት ዝረብሑ ነገራት ኣለዉ። ኣብ ዝሓለፉ ዓመታት ለውጢ ሱቕታ ወሪስዎም ዝነበሩ ልዕሊ 900 ፋብሪካታት ብጻውዒት እቲ ወፍሪ ዳግማይ ህይወት ዘሪኦም ናብ ስራሕ ተመሊሶም እዮም። እዚ እውን ንዜጋታት ዝፈጥሮ ዕድል ስራሕ ብዘላቕነት ክቕጽልን ሃገራዊ ኣፍራይነት ንኽዓብን መሰረት ኣንቢሩ እዩ። ክቡራት ተመልከትቲ፣ ማእዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ብምኽንያት ዓለም ለኸ ቅልውላው ዘጋጠመ ጸገም ቀረብ ነዳዲ ንምጽዋር ዘኽእሉ ውሳነታት ከም ዝተመሓላለፉ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ገሊጾም። ሎሚ ንህዝቦም ድምፂ ጽባሕና ዝውስን እዩ ብምባል ነበርቲ ዞባ ሆሮ ጉድሩ ካርዲ መረጻ ብምውሳድ ይርከቡ። ባርከስ ተመልከትቲ፣ ማእዲ ዜና በዚ ይዛዘም። ስለምክትታልኩም ኣዚና ነመስግን። ሰላም።